ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ሒዘልኩም መፅየ ዘለኹ ትምህርቲ ከዓ ከምቲ ልሙድ መቐፀልታ ናይቲ ሒዝናያ ዘለና ትምህርቲ ብዛዕባ ወርድ ኮይኑ፣ እዛ ናይ ሎማዓንቲ ቪድዮ ሓንቲ ካብተን ናይ መወዳእታ ቪድዮታት እያ። ስለዚ ድሕሪ ሓንቲ ቪድዮ ወይ ድሕሪ ክልተ ቪድዮ ኣቢልና ናብ ኤክሰል ክንሰግር ምዃንና በዚ ኣጋጣሚ እዚ ከበስረኩም እደሊ። እምበኣር ከምቲ ልሙድ ናብቲ ሒዘልኩም መፅየ ዘለኹ ትምህርቲ ናብኡ ከብለኩም። ሕጂ ከም ንሪኦ ዘለና ኣብ ድራይቭ እየ ዘለኹ ማለት እዩ። ናብታ ፎልደረይ ክኣቱ እየ፣ ናብታ ልምድቲ ፎልደረይ፣ ወርድ ክኸፍት እየ። ኒው ወርድ ከፊተ ኣለኹ። ሕጂ ከምቲ ልሙድ ሽም ክህቦ እየ ማለት እዩ። ይቕሬታ። ሻብዐይቲ ክላስ እያ ሎማዓንቲ ትኸውን ዘላ ማለት እዩ። ግዜ ንምቁጣብ ኣዳልዮ ዝፀናሕኩ ፅሑፍ ኣሎ፣ ናብኡ ከይደ ክወስዶ እየ ማለት እዩ። ኣብዚ ኣዳልዮ ዝፀናሕኩ ፅሑፍ ኣሎ፣ ኮንትሮል ኦል ክብላ እየ፣ ድሓር ሰሌክት ንምግባር ማለት እዩ። ኮፒ ንምግባር ኮንትሮል ሲ ክገብር እየ ኣብ ኪቦርድ እየ ማለት እዩ። ኣብዚኣ መፅየ ፔስት ንምግባር ወይ ከዓ ኣብዚኣ ንምቕማጥ ማለት እዩ፣ ኮንትሮል ቪ ክገብር እየ ማለት እዩ። ኣብዚኣ መፅያትለይ ኣላ። ኦኬ፣ እዛ ፅሕፍቲ እዚኣ ሕጂ እንታይ ኢና ክንገብር? ናይ ሎማዓንቲ ንምሃሮ ትምህርቲ ሓንቲ እያ ማለት እዩ። ዓይነት ኢና ክንምሃራ እዚኣ ማለት እዩ። እዛ ሸር ኢና ክንምሃራ ማለት እዩ። እንታይ ኢና ክንገብር ሎማዓንቲ? ናብ ሓደ ኣባልና ናይ ኣባል ማህሌት ፕሮ ማለት እዩ፣ እዛ ፅሕፍቲ እዚኣ ክንሰደሉ ኢና። እሱ ከዓ ኦንላይን ኮይኑ ኤዲት ክገብረልና እዩ ማለት እዩ። እቲ እሱ ኤዲት ዝገብሮ ዘሎ ከዓ ኣብዚ ብኦንላይን ክንከታተሎ ኢና ማለት እዩ። እሱ እንታይ ይገብር ኣሎ ብኦንላይን ኣብዚ ክንከታተሎ ኢና ማለት እዩ። እዚ ከዓ ንምንታይ ይሕግዘና? ሓንቲ ፅሕፍቲ ወይ ከዓ ሓንቲ ስራሕ ብብዙሓት ሰባት ኣብ ሓደ እዋን ኦንላይን ኤዲት ክትከውን ከም ትኽእል የኽእለና ማለት እዩ። ሕጂ ቅልጥፍ ኢለ ናብኡ ከብለኩም ማለት እዩ። ሕጂ እዛ ፅሕፍቲ እዚኣ ፅሒፈያ ኣለኹ፣ ወዲአያ ስለ ዘለኹ ክሰዳ እየ ማለት፣ ኤዲት ክትኮነለይ። ብዛዕባ ኤርትራ እያ፣ መእተዊ ኣለዋ፣ ኤርትራ ትብል ፓራግራፍ ኣላታ፣ ብዛዕባ ቅርፂ መሬት ኣሎ። ሕጂ ሼር ክብላ እየ ማለት እዩ። እዚ ፅሑፍ ከም ትሪእዎ ዘለኹም ብዙሕ ዋላ ሓደ ትርጉም የብሉን፣ ስኢለ ንመላመዲ ክኾነና ኢለ ዝፀሓፍኮ እዩ። ሕጂ ሼር። ሼር ኢለ ኢሜይል መፅሓፊ ከተምፀላ እያ ማለት እዩ። ኣብዛ ኢሜይል እዚኣ ሕጂ እንታይ ኢለ ክፅሕፈላ እየ? mahlet.edu@gmail.com። ከየደናግረኹም ማለት ክልተ ናይ ማህሌት ፕሮዳክሽንስ ኢሜይል እዩ ዘለና። ኣነ በታ ቁፅሪ 2 ኢሜይል እጥቀም ኣለኹ። እዚኣ ከዓ እታ ቁፅሪ 1 ኢሜይል እያ ማለት እዩ። ማህሌት ፕሮዳክሽንስ ትብል ፅሒፈ ኣለኹ። ሕጂ ክሰዳ እየ ማለት እዩ። ሕጂ እታ ኢሜይል ፅሒፈ ኣለኹ። ምስኣ ንእሽተይ ኣተሓሒዘ ከዓ "Can you please help me edit this document?" ትብል ሜሴጅ ከዓ ምስኣ ንእሽተይ ኣተሓሒዘ ይሰዳ ማለት እዩ። ሕጂ ሼር ገይረ ኣለኹ ማለት እዩ። ሼር ገይረ ኣለኹ። እቲ ኣባል ማህሌት ፕሮ ከዓ እዚኣ ሕጂ ሼር ኮይናቶ ከም ዘላ፣ ኤዲት ክገብር ተፀዊዑ ከም ዘሎን ክትመፅእ እያ ማለት እዩ። እዚኣ ከም ሊንክ ኮይና ከዓ እዛ ፅሕፍቲ እዚኣ ከዓ ክትከዶ እያ ማለት እዩ። ሕጂ ከም ንሪኦ ዘለና ኣሕዋት ማለት እዩ፣ ሼር ስለ ዝገበርኩዋ እታ ሊንክ፣ ሓንቲ ነገር ኣስተውዒልና እንድሕር ኣለና ኮይና ኣብዚኣ ክልተ ኮይነን ማለት እዩ። እዚኣ ጥራሕ እያ ነይራ፣ እዛ ዘለናያ እዚኣ ናይ ሰብ ክንደይ ሰባት ኦንላይን ኣለዉ እያ ተርኢ ማለት እዩ። ኣብዛ ዶክሜንት እዚኣ ሲ ነዛ ዶክሜንት እዚኣ ኤዲት ዝገብሩ ሰባት ኦንላይን ክንደይ ሰባት ኣለዉ እያ። እዚኣ ሕጂ ክልተ ሰባት፣ ምክንያቱ ናብ ሓደ ሰብ ኢና ሼር ጌርናያ፣ ንሳ ከዓ ናብ ማህሌት ፕሮዳክሽንስ mahlet.edu@gmail.com ኢና ሼር ጌርናያ ማለት እዩ። ሕጂ ከዓ ኤዲት ይገብሩ ስለ ዘለዉ፣ ኤዲት ክገብሩ ጀሚሮም ስለ ዘለዉ እዚኣ ሊንክ እዚኣ በሪሃ ንሪኣ ኣለና ማለት እዩ። ስለዚ ከምዚ ኢልና ክንሪኦ ንኽእል ኢና ማለት እዩ። ሕጂ ከም ንሪኦ ዘለና ሰሌክት ይገብሩ ኣለዉ። ኣነ ዋላ ሓደ ይገብርን እየ ዘለኹ። ማውሰይ ትሪእዋ ኣለኹም ኣብዛ ቦታ እያ ዘላ። ሰሌክት ገይሮም ግን እዚ የዕብዩልና ኣለዉ፣ ፎንት የዕብይዎ ኣለዉ ማለት እዩ። ሕጂ እዚኦም ዝብለኩም ዘለኹ ሰባት ኣባላት ማህሌት ፕሮ ኣብዚ ዘለኹዎ ቦታ ዘይኮነስ ኣብ ካሊእ ቦታ ዘለዉ እዮም ማለት እዩ። ብኦንላይን ሼር ስለ ዝበልኩም እዛ ፋይል ጥራሕ ንዓ ኣሪኦም እቲ ዝጎደለና ነገራት ይምልኡልና ኣለዉ ማለት እዩ። ስለዚ እዚ ስራሕ ናይ ኩላትና ይኸውን ኣሎ ማለት እዩ። ሕጂ ኣይተራኸብናን ምስኦም ብኣካል፣ ከይተራኸብና ብኣካል ግን እዚ ስራሕ እዚ ከነሰላስሎ ክኢልና ማለት እዩ። ሕጂ ትሪእዎ ኣለኹም ፎንት የዕብዮመን ንኩሎን ማለት እዩ። እዛ ማህሌት ፕሮዳክሽንስ ንታሕቲ ወሪዳ ኣላ። ስቲል ካብ ላዕሊ ኤዲት እንዳገበሩ መፂኦም ኣብ ታሕቲ በፂሖም ኣሎ ማለት እዩ። ኣብዚ ንሪኦ ዘለና በፂሖም ኣለዉ ማለት እዩ። ሕጂ እዛ ማህሌት ፕሮ ከዓ ሰሌክት ኮይና ኣላ። እንታይ ንምግባር እዩ፣ ሓቢርና ንርኣዮ። ኦ ኦኬ ኦኬ፣ ሰሌክት ገይሮማ ሊንክ ከም ትኸውን ገይሮም ኣለዉ ማለት ትሪእዋ ኣለኹም። ዳይሬክትሊ ናብ ዩቱብ ቻነል ከም ትሰደና፣ ናብቲ ናይ ማህሌት ፕሮ ዩቱብ ቻነል ከም ትሰደና ገይሮም ኣለዉ ማለት እዩ። ስቲል ኤዲት ምግባር ኣይወዱን ኣለዉ። እዛ ናይ መወዳእታ ከዓ ኤዲት ይገብርዋ ኣለዉ። ሕጂ ኣብ ታሕቲ ከዓ ኤዲት ክገብሩ ይጅምሩ ኣለዉ። እዛ ማህሌት ፕሮ ወዲኦም ንታሕቲ መፂኦም ኣለዉ። ሰሌክት ይገብሩ ኣለዉ ነዛ ኢሜይል ትብል። እንታይ ንምግባር እዩ? እንድዒ፣ ሓቢርና ንርኣዮ። ኦ፣ ሕብሪ ቀይሮምላ፣ ሰማያዊት ገይሮማ ማለት እዩ። ነታ mahlet.edu@gmail.com ትብል ዘላ ከዓ ሰሌክት ኮይና ኣላ። ንሳ ከዓ ሞስት ፕሮባብሊ ሕብሪ እያ ትቕየር ኣላ። ኦኬ፣ ሕብሪ ተቐይርላ ኣሎ። እሳ እውን ኤጌን ኣንደርላይን እውን ተገይሩላ ኣሎ ማለት እዩ። ክንሪኦ ፀናሕና ማለት እዩ። እዛ ፋይል ትሪእዋ ዘለኹም ከምታ መጀመርታ ዝነበረታ ኣይኮነትን ዘላ። ኣነ ወዲአ ኢለ ሰዲደያ ማለት እዩ። ንሶም ከዓ እቲ ኣነ ኣጉዲለዮ ዝነበርኩ መሊኦምለይ ማለት እዩ። እቲ ኣርእስቲ ዝነበረ ከም ፎንት ከም ዝዓቢ ኮይኑ ማለት እዩ። ብምሉእ እቲ ርእስታት ንሪኦ ኣለና። ሕጂ ዓቢ ኮይኑ ብሳይዝ ይረኣየና ኣሎ ማለት እዩ። ኣብዚ ታሕቲ መፂኦም ከዓ ቁሩብ ስታይሊንግ ገይሮም ማለት እዩ። እዛ ማህሌት ፕሮ ሊንክ ገይሮማ። እዚኣ ሕጂ ክሊክ እንድሕር ገይረያ ዳይሬክትሊ ናብ ናይ ማህሌት ፕሮ ቻነል ክትወስደኒ ክትክእል ኣለዋ። ያ፣ ናብቲ ናይ ማህሌት ፕሮ ቻነል መፅየ ማለት እዩ። ያ፣ ናብቲ ናይ ማህሌት ፕሮ ቻነል ኣምፅያትኒ ኣላ። እዚ እውን ድምቕ ኢሉ ንክረአ ማለት እዩ። ኢሜይል ሕብሪ ተቐይርዎ፣ ከምኡ እውን ኣንደርላይንድ ኮይኑ ማለት እዩ። ስለዚ ካብዛ ናይ ሎማዓንቲ ትምህርቲ ንመሃራ ነገር እንተላ እንታይ እያ? ከምዚ ጌርና ንሓንቲ ዶኩሜንት ሰለስተ፣ ኣርባዕተ፣ ሓሙሽተ ብዙሓት ሰባት ኮይና ኣብ ሓደ እዋን ኣብ በበይኑ ቦታ ኮይና ኤዲት ክንገብር ከም ንኽእል ዘርእየና እዩ ማለት እዩ። ምክንያቱ እዚ ሓደ ብጣዕሚ ፓወርፉል ዝኾነ ዌብ ኣፕሊኬሽን እዩ። እዚ ከዓ ኣብ መዓልታዊ ስራሕናን ትምህርትናን ኣዝዩ ኣገዳሲ ምዃኑን ክንጥቀመሉ ከም ዝግባኣናን ማለት እዩ። ሓቢርና ንክንሰርሕ ወይ ናይ ሓባር ስራሕ ንኸነበርክትሲ ብሓንሳብ ክንህሉ ኣለና ግድን ኣይኮነን ማለት እዩ። ኣብ በበይኑ ቦታ ኮይና ዋላ ብከምዚ ሼር እንዳገበርና ኦንላይን ኮላቦሬት ክንገብር ወይ ከዓ ኦንላይን ብሓንሳብ ክንሰርሕ ንኽእል ኢና ማለት እዩ። እዛ ናይ ሎማዓንቲ ትምህርቲ ርድእቲ ክትከውን ተስፋ ይገብር ማለት እዩ። ኖርማል ኣብዚኣ ኣቲኻ ሼር ምባል ጥራሕ ማለት እዩ። ድሓር ኦንላይን ኮንካ ከዓ እንታይ እንታይ ተቐይሩ ካብቲ ዶኩሜንትኻ፣ እንታይ እንታይ ይስራሕ ኣሎ ምርኣይ ማለት እዩ። እምበኣር ንሎማዓንቲ ሒዝያ መፅየ ዝነበርኩ ትምህርቲ እዛ ዝተኸታተልናያ ነይራ ማለት እዩ። ስለ ምክትታልኩም ኣዚና ነመስግን። ከምቲ ልሙድ ሃናፂ ርእይቶ፣ ነቐፌታ ወይ እውን ሕቶ ኣብ ኮመንት ሴክሽን ግደፉልና ወይ እውን ብኢሜይል mahlet.edu@gmail.com ርኸቡና። ሓቢርና ክንሰርሕ ድልዋት ኣለና። ኣብ ካሊእ መዓልቲ ብካሊእ መደብ ክሳብ ንራኸብ ሰናይ ቅነ። ቻው።